ኩሉ የምሕረለይ እዩ። ኩሉ የምሕረለይ እዩ። ኩሉ ግዜን ቦታን ኣለዎ፣ ራይት? ሓወይ፣ እዚ ትገብሮ ዘለኻ ክንዲ ንነብስኻ ክትቋጻጸር ክንዲ ትመሃር ትኽእል፣ ንሰብ፣ ንሓንቲ ክንዲ ሰብ ዝኣኸለት ሰበይቲ ሳዕስዒት ኣየምሕረልክን እዩ። ምምህርና እዩ ዘምሕረልኪ። የምሕረለይ ዲለ ሓሲተካ ደ? እዚ ዓይነት ባህርያት እዚ ጽሒፍካ ዘለኻ ሓወይ፣ ኦር ካልኦት ከምዚ እንትጽሕፉ እንድሕር ኮንኩም፣ ጽቡቕ ባህርያት ኣይኮነን። ናይ ጥዕና ዘለዎ ባህርያት ኣይኮነን። እንዳ ሰብ ገዛ ከይድካሲ እሱ ሙዚቃ ገይሩ ሳዕሲዑስ ኣየምሕረልካን ይግደፎ ኢልካ ተኣሽሙ ይበል። ስለምንታይ? በቲ ናትካ መደብ ስለ ዘይከደ፣ በቲ ናትካ ኣረኣእያ ስለ ዘይከደ። ኣነን እስኻን ኣረኣእያና is different። ህይወትና is different። And that's okay፣ ከምኡ ክኸውን እዩ ዝግብኦ። ግን ኣብቲ ናትካ ገዛ መፀ፣ ስለምንታይ ዲኻ ሳዕሲዕካ? ስለምንታይ ዲኻ ኮፍ ኢልካ? ስለምንታይ ሓረስታይ ኮንካ? ስለምንታይ ተኣሽሙ ኮንካ? ኣየምሕረልካን እዩ፣ ኣይብለካን እዩ፣ ኣይብልን እየ። ኩሉ ሰብ ነናቱ ኣረኣእያ ወይ ነናቱ መደብ እዩ ዘለዎ። ጀስት ንእሽተይ ኣድቫይስ ክበኩም ማለት እዩ። እዚ ዓይነት ባህሪ ክንገድፎ ኣለና። ሕጂ ሲ እንታይ ምጠቕመካ ነይሩ መሲልካ ዝሓወይ? ኣድሒን፣ nice to see you። ሕቶ ከዓ ኣለና ኢልካ ሓቲትካ፣ እስኻ ምተጠቀምካ፣ ካልኦት እውን ምተጠቀሙ ብዚ ማለት እዩ። ራይት? ንዓኻ ግን እቲ ካባይ ትጽበዮ ዘለኻ ካብ ነብስኻ ተጸበዮ መጀመርያ። ኣነ ንኣብነት ሰሪሐስ ኩሉ ነገር ኣቢለስ ኣብ መንጎ ሪላክስ ክገብር እኳ እየ መፅእ ዘለኹ። ራይት? ከም ዝበልኩም፣ ሳምታይምስ ሪላክስ ይጥቀመሉ፣ ሳምታይምስ ክምህር ኩሉ ግዜ ኣለዎ። ኣንስ ብናተይ ኣጀንዳ ወይ ብናተይ ስኬጁል እየ ዝኸይድ። ራይት? ስለዚ እዚ ንሰብ ክንቋጻጸሮ ኢልና ምፍታን፣ ፕሊዝ፣ ፕሊዝ ደው ነብሎ። It's not good። ዋላ ኣነ ስራሐይ ንሰብ ኣድቫይስ ምሃብ ገለመለ ተኾነ፣ ኣብዚ መፅአ ዋላ ርኤ ዋላ ሓንቲ ኣይብልነ። ስለምንታይ? እቲ ሰብ ሓቲትኒ ድያ ሓተተንን? ፕሊዝ፣ ኣብዚ ንስራሕ እዞም ኣሕዋተይ። ሕተተለኩም ሕተቱ ክምልሰልኩም። ኣደናድ ተደለየ ሳዕስዕ፣ ተደለየ ብል ኩሉ ተኣሽሙ ከብለ። ንገሊኦም I'm too serious፣ ንገሊኦም I'm not serious enough፣ ንገሊኦም ላይክ ሳዕስዒት ኣየብለልክን እዩ። Hey, whatever is in your head is your problem, not my problem። ኣነ ናተይ ህይወት መሪሐ ይኸይድ ኣለኹ። ኣብዛ ገዛ ይመፅእ ኢኻ ዝብል ኣለኹ። ስለዚ ከምኡ ተምሃሮ ኣብታ ገዛኹም ድላይኩም ተኣሽሙ ገሩ። ገዛ እንዳ ሰብ መፂኹም ግን ገዛ እንዳ ሰብ ከተመሓድሩ ኣይትፈትኑ። ነብስኹም ከተመሓድሩ ፈትኑ። ኩልና ከምኡ ክንገብር ኢና ንፍትን ዘለና ማለት እዩ። ንመሃር ዘለና ነታ ነብስና፣ ህይወትና፣ ሓዳርና፣ ደቅና፣ ስራሕና ከነመሓድር። ኩልና ከምኡ ተጌርና ዝበለፀ ሄልቲ ዝኾነ ወይ ጥዕና ዘለዎ ህይወት ከነብል ንኽእልና። ተደይኮኑ መፂኻ ንዓኺ የምሕረልክኒ፣ ንዓኺ ከምዚ ክዳን እባ ግበሪ፣ ከምዚ ትግበሪ፣ ከምዚ ዶ፣ ከምዚ ነዚ ሰብ ሲ ሞኽ ኣቢልኩሞ ከም እናበልኩም። So please፣ እዚ ዓይነት ጠባያት ንግደፎ። ታክሲክ ዝኾነ፣ this is very, very, very toxic ዝኾነ፣ መርዛማዊ ዝኾነ ጠባይ። መን ሓቲትካ? ከይተሓተትካ? What is this? ሽንግርዋ ደ ከይደ? I'm just sharing። ኣዘይ ተኣሽሙ። Anyway፣